ሰላም ዝኸበርኩም ተኸታተልቲ ቤን ቲቪ፣ ንሎሚ ሓሙስ 2 ሕዳር ንቀዳማይ ትሕዝቶ ዝተዳለወ ዕለታዊ ዜናታት ሒዘልኩም መፂአ ኣለኹ። ከም ወትሩ ክሳብ ፍጻመ መደባትና ንኽትከታተሉና እንዳዓደምኩ ብቐዳምነት ኣርእስተ ዜና። እስራኤል ንቀዳማይ መስመር ምክልኻል ሓማስ ከም ዝሰበረቶ ገሊጻ። 120,000 እስራኤላውያን ፍቓድ ዋንነት ኣጽዋር ንምርካብ ኣመልኪቶም። ፕሬዚደንት ጆ ባይደን እቲ ኲናት ንግዚኡ ደው ክብል ጸዊዑ። ብሊንከን ምስ ኣቦ ወንበር ሕብረት ኣፍሪቃን ሚኒስትር ምክልኻል ስዑድ ዓረብን ተራኺቡ ተዘራሪቡ። ኣብ ክልል ኣምሓራ ጸገም ጸጥታን ሞት ንጹሃንን ይቕጽል ከም ዘሎን ካልእን ዝድህስስ መደባት ሒዘልኩም መፂአ ኣለኹ። ሰናይ ናይ ምክትታል ግዜ እንዳተመነኹም፣ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ብምግባር ናይ ደወል ምልክት ክትጥውቁ ብኽብሪ ይዕድመኩም። እስራኤል ንቀዳማይ መስመር ሓማስ ከም ዝሰበረት ገሊጻ። ኣፈኛ ሰራዊት እስራኤል ኣብ ብኣየርን ብባሕርን ዝድገፍ ዘሎ ኣጋር ሰራዊት እስራኤል ኣብ ሰሜናዊ ቃዛ ንቀዳማይ መስመር ምክልኻል ሓማስ ከም ዝሰበረ ሓቢሩ። ሓደ እስራኤላዊ ኣዛዚ ሓይልታት እስራኤል ኣብ ኣፍ ደገ ከተማ ቃዛ ከም ዘሎ ተዛሪቡ። ብመሰረት ጸብጻብ ቀይሕ ወርሒ ፍልስጤም፣ ለይቲ ኣብታ ከተማ ከቢድ ነታጉን ደብዳብን ክሰምዕ እንከሎ፣ ገሊኡ ኣብ ከባቢ ሆስፒታል ኣልቁዱስ እዩ ዝሃርም ነይሩ። ሰብ ስልጣን እስራኤል ኣቐዲሞም ሰባት ካብቲ ሆስፒታል ብቕልጡፍ ክወፁ ኣጠንቂቖም ነይሮም እዮም። እንተኾነ ሰብ መዚ ሕቡራት ሃገራት እዚ ንህይወት ንብዙሓት ኣብ ሓደጋ ዘእቱ ምዃኑ ሓቢሮም እዮም። ሰራዊት እስራኤል ግጭት ካብ ዝጅምር ኣትሒዙ ኣብ ከተማ ቃዛ ልዕሊ 10,000 ኣጽዋር ከም ዝደርበየን ንሓማስ ንምድምሳስ ዝተታሕዘ ሸቶን ጽቡቕ ይግስግስ ከም ዘሎ ገሊጹ። ኣብ ቃዛ ተዓጽዮም ዝነበሩ ልዕሊ 400 ሰባት ገለ ዜጋታት ዓዲ እንግሊዝን ወጻእተኛታትን ዝርከቦም ናብ ግብጺ ሰጊሮም ኣለዉ። እቲ መሳገሪ ሎሚ ድሕሪ ቀትሪ ዳግማይ ተኸፊቱ፣ ካልኦት ካብ ቃዛ ክወፁ ተጽቢት ይግበረሉ። ሓይልታት ምክልኻል እስራኤል ኣብ ወሽመጥ ቃዛ ትማሊ ለይቲ ምስ ሓማስ ከቢድ ውግእ ከም ዝተኻየደን ብወገን ሓማስ ዓሰርታት ሞት ከም ዘጋጠመን ሓቢሩ። ሰራዊት እስራኤል ሓማስ ጸረ ታንኪ ሚሳይላት ከም ዝተኮሰን ነታጉ ከም ዝፈንጀረን ከምኡውን ቦምባታት ናብ ሓይልታት እስራኤል ከም ዝደረበን ኣመልኪቱ። ከም ግብረ መልሲ ሓይልታት እስራኤል መዳፍዕ ታንክታትን ካብ ሄሊኮፕተር ከምኡውን ብሓይሊ ባሕርን ዝተሰነየ መጥቃዕቲ ከም ዘካየዱ ተገሊጹ። ሰራዊት ምክልኻል እስራኤልን ሓማስን ፊት ንፊት ከም ዝገጠሙ እውን ተሓቢሩ። 120,000 እስራኤላውያን ፍቓድ ዋንነት ኣጽዋር ንምርካብ ኣመልኪቶም። ሕጋዊ ኣጽዋር ንምውናን ዝግበር ጉያ ኣብ መላእ እታ ሃገር ይረአ ኣሎ። መሰልጠኒ ማእከላት ተኹሲ ክእለቶም ንምምሕያሽ ብዝመጹ ሰባት ኣዕለቕሊቐን ኣለዋ። ነዊሕ ሪጋ ዝሓዙ ዜጋታት ኣጽዋር ኣብ ዝሽየጠሎም ድኳናት ተሰሪዖም ኣጽዋር ንምግዛእ ብትዕግስቲ ይጽበዩ። እስራኤል ሕጊ ዋንነት ኣጽዋር ድሕሪ ምልሕልሑ ኣብዚ እዋን ገበናዊ ድሕረ ባይታን ጸገም ጥዕናን ዘይብሎም ሰባት ኣብ ውሽጢ ሓደ ሰሙን ፍቓድ ዋንነት ኣጽዋር ይረኽቡ። ውልቀ ሰባት ካብ 100 ፍረ ጠያይቲ ክሕዙ እውን ተፈቒዱሎም ኣሎ። ኣብ ጥቓ ኢየሩሳሌም ዝነብር ወዲ 41 ዓመት ጠበቓ ኦምሪ ሽናይደር ሕጂ ነዞም ኩሎም ክልከላታት ስለ ዘለዓዓሎም ሽጉጥ ንምርካብ ቀሊሉ ይብል። እንተኾነ ሽናይደር እቲ ውሳነ ሻቕሎት ፈጢሩሎም። እቶም ንዜጋታት ዝዕደሉ ዘለዉ ዓሰርታት ኣሽሓት ኣጽዋር እንታይ ረብሓ ከም ዘለውን ኣጨኒቕዎ ኣሎ። ረብሓታት ኣለዎ፣ ግን ድማ ጉድኣት እውን ዘስዕብ እዩ። እቲ ኣብ ኣሜሪካ ዘጋጥም ንፈልጥ ኢና። ቀሊል ውሳነ ኣይኮነን። ህዝቢ እስራኤል ውሑስ ንምግባር ግን ነዚ ክገብሮ ከም ዘለኒ ይስምዓኒ ይብል። ንነዊሕ እዋን ንዋንነት ኣጽዋር ክድግፍ ዝጸንሐ ሕሉፍ የማናዊ ሚኒስተር ሃገራዊ ድሕነት ኢታማር በን ጊቪር ኣብታ ሃገር እናዞረ ኣጽዋር ክዕድል ቀኒዩ እዩ። ፕሬዚደንት ባይደን እቲ ኲናት ንግዚኡ ደው ክብል ጸዊዑ። ፕሬዚደንት ኣሜሪካ ጆ ባይደን ኣብ መንጎ እስራኤልን ሓማስን ዝካየድ ዘሎ ውግእ ጅሆ ዝተተሓዙ ሰባት ንኽፍትሑ እቲ ኲናት ንግዚኡ ደው ክብል ጸዊዑ። ንሱ ኣብ ሚኒስታ ኣብ ዘካየዶ ዝነበረ ፕሬዚደንታዊ ጎስጓስ ንሓንቲ ጓል ኣንስተይቲ መልሲ ኣብ ዝሃበሉ ዝነበረ እዋን እዩ ከምኡ ተዛሪቡ። እታ ጓል ኣንስተይቲ ምቁራጽ ተጻብኦ ክግበር ተማሕጺናቶ። ንግዚኡ ጠጠው ክብል ኣለዎ እመስለኒ፣ ጠጠው ማለት ግን ነቶም እሱራት ንምውጻእ ግዜ ምሃብ ማለት እዩ ክብል ተዛሪቡ። ድሒሩ ዋይት ሃውስ እቲ ፕሬዚደንት ብዛዕባ ሰብኣዊ ሓገዝ ነቶም ብሓማስ ተታሒዞም ዘለዉ 240 ጅሆታት ይጠቅስ ከም ዘሎ ኣነጺሩ። እታ ሰበይቲ ሕጂ ተኹሲ ደው ይበል እናበለት ብኣባላት ጸጥታ ተዓጂባ ክትወጽእ እንከላ፣ ባይደን ግን ኣስዒቡ ነቲ ኩነታት ንእስራኤላውያን ይኹን ንኣስላም ንምእማኑ ዘጸግም ዝተሓላለኸ ምዃኑ ገሊጹ። ካብ መጀመርታ ጀሚረ ህላወ ክልተ ሃገራት ደጊፈ ክብል ወሲኹ ገሊጹ። እቲ ሓቂ ናይቲ ጉዳይ ሓማስ ግብረ ሽበራዊ ውድብ ምዃኑ እዩ። ነዚ ተኸቲሉ ንግስነት ዮርዳኖስ ነቲ እስራኤል ኣብ ልዕሊ ቃዛ ተካይዶ ዘላ ደብዳብን ውግእን ዘለዋ ተቓውሞ ንምግላጽ ኣምባሳደራ ጸዊዓ። እታ ዲፕሎማስያዊ ዝምድና ምስ እስራኤል ዝመስረተት ፈላሚት ዓረባዊት ሃገር ዝኾነት ዮርዳኖስ ንደብዳብ ሰራዊት እስራኤል ኮኒና ኣላ። ዮርዳኖስ ነቲ ኣብ ቃዛ ዝግበር ዘሎ ጎነጽ ንምኹናን ኣምባሳደራ ከም ዝሰሓበት ምክትል ቀዳማይ ሚኒስተር ጉዳያት ወጻኢ እታ ሃገር ኣይማን ሳፋዲ ኣብ ዘውጽኦ መግለጺ ኣፍሊጡ። ቅድሚ ሒደት መዓልታት ዮርዳኖስ ኣብ ዝጥዕም እዋን ምስቲ ኲናት ብዝተሓዘ ይጠቅም እዩ ዝበልናዮ ክንገብር ኢና ክብል እቲ ሚኒስተር ተዛሪቡ ነይሩ እዩ። ብሊንከን ምስ ኣቦ ወንበር ሕብረት ኣፍሪቃን ሚኒስተር ምክልኻል ስዑዲ ዓረብን ተራኺቡ ተዘራሪቡ። ናብ ማእከላይ ምብራቕ ዘቕንዕ ዘሎ ሚኒስተር ጉዳያት ወጻኢ ኣሜሪካ ኣንቶኒ ብሊንከን ትማሊ ረቡዕ ምስ ኣቦ ወንበር ሕብረት ኣፍሪቃን ሚኒስተር ምክልኻል ስዑዲ ዓረብን በበይኑ ርክባት ኣካይዱ። ብሊንከን ቅድሚ ትማሊ ሰሉስ ኣብ ቅድሚ ኮሚተ ሰነት ኣሜሪካ ቀሪቡ ብዛዕባ ፕሬዚደንት ባይደን ዝሓቶ ዘሎ ባጀት ሓገዝ ንእስራኤል ቃለ ምስክርነት ሂቡ ነይሩ። ሚኒስተር ምክልኻል ኣሜሪካ ሎይድ ኦስቲን እውን ኣብቲ ብሊንከን ንሃገራዊ ጸጥታ ምክልኻልን ዲፕሎማሲን ኣሜሪካ ኣዝዩ ወሳኒ ዝኾነ እዋን ዝበሎ መገሻ ይሳተፍ ምህላው ተፈሊጡ ኣሎ። መገሻ ብሊንከን ናብ ማእከላይ ምብራቕ ጉጅለ ሓማስ ካብቶም ጅሆ ሒዝዎም ዘሎ 204 ዜጋታት እስራኤላውያን ዘይኮኑ ክፍኑ ምዃኑ ኣብ ዝንገረሉ እዋን እዩ ዝኸውን ዘሎ። ኣብ ክልል ኣምሓራ ጸጥታ ጸገምን ሞትን ንጹሃትን ይቕጽል። ኣብ ክልል ኣምሓራ ዞባ ሰሜን ሸዋ ኤፍራታ ግድምን ኣብ ዞባ ምዕራብ ጎጃም ከባቢ ከተማ መራዊን ኣብ ዝሓለፈ ሰለስተ መዓልታት ኣብ መንጎ ሓይልታት ምክልኻልን ዕጡቓት ፋኖን ብዝተኻየደ ውግእ ህይወት ንጹሃን ምሕላፉ ነበርቲ ገሊጾም። ኣብ ክልቲኦም ከባቢታት ክሳብ ትማሊ ረቡዕ ዝቐጸለ ተኹሲ ምህላው እቶም ርእይቶኦም ንድምጺ ኣሜሪካ ዝሃቡ ነበርቲ ገሊጾም። ሓደ ኣብ ስራሕ ንግዲ ዝተዋፈረ ነባሪ ከተማ ኣጣየ ምልዋጥ ተኹሲ ጠጠው ምስ በለ ንጹሃን ይቕተሉ ኣለዉ ክብል ንሰራዊት ምክልኻል ይወቅስ። ኣብዚ ጉዳይ ካብ መንግስቲ ይኹን ካብ ሰራዊት ምክልኻል ክሳብ ሕጂ ዝተዋህበ ቀጥታዊ ምላሽ የለን። ይኹን ደኣ እምበር ኣብ ሚኒስትሪ ምክልኻል ኢትዮጵያ ዋና ኣዛዚ ምብራቓዊ እዚ ሌተናንት ጀነራል መሓመድ ተሰማ ቅድሚ ሰሙናት ኣብ ደብረ ማርቆስ ምስ ነበርቲ ኣብ ዘካየዶ ኣኼባ ካብ ተልእኾኦም ወጻኢ ዝሰርሑ ኣባላት ምክልኻል እንተ ደኣ ሃልዮም ስጉምቲ ከም ዝወስድ ተዛሪቡ ነይሩ እዩ። ብኻልእ ወገን ካብ ከተማ መራዊ ርእይቶኦም ዝሃቡ ነበርቲ ካብ ቀረባ ርሕቐት ዝተተኮሱ ከበድቲ ኣጽዋር ጉድኣት የውርዱ ከም ዘለዉ ተዛሪቦም። እዚ ከምዚ ኢሉ እናሃለወ ኮሚሽን ሰብኣዊ መሰላት ኢትዮጵያ ኣብ ዝሃቦ ጋዜጣዊ መግለጺ ኣብቲ ክልል ንኣዋርሕ ብሰንኪ ዝጸንሐ ግጭት ሰባት ከም ዝተቐተሉን ንዕጡቓት ፋኖ ትድግፉ ኢኹም ብዝብል ሓይልታት ጸጥታ መንግስቲ ብዘይ ፍርዲ ከም ዝቐተሉ በብደረጅኡ ኣብ ልዕሉ ዝርከቡ ሓለፍቲ መንግስቲ መጥቃዕትን መጭወይትን ይፍጸም ከም ዘሎ ምግላጹ ይዝከር። ኣብ ኢትዮጵያ ክልል ኣምሓራ ኣብ ዝቕጽል ዘሎ ግጭት ኣብዛ ዝተዛዘመት ወርሒ ጥቅምቲ ጥራይ ዓሰርታት ሰባት ከም ዝተቐተሉ ኮሚሽን ሰብኣዊ መሰላት እታ ሃገር ገሊጹ። እቲ ኮሚሽን ብሶኑይ 30 ጥቅምቲ ኣብ ዘውጽኦ መግለጺ፣ እቶም ኣብ ክልል ኣምሓራ ዝተቐተሉ ዓሰርተታት ሰላማውያን ሰባት መብዛሕትኦም ብደብዳብ ድሮንን ገዛ ገዛ ብምእታውን ኣብ ዝካየድ ዝነበረ ተፍትሽን ምዃኖም ኣመልኪቱ። ኣብ 10 ጥቅምቲ ዓዴት ኣብ ዝተባህለት ከተማ ገዛ ኣብ ዝካየድ ዝነበረ ተፍትሽ ዲያቆናትን ተምሃሮ እምነትን ዝርከብዎም 12 ሰባት ሰላማውያን ሰባት ከም ዝተቐተሉ እቲ ኮሚሽን ከም ኣብነት ጠቒሱ። እቲ ኮሚሽን ብዘይካዚ ድሕሪ ሓደ ሰሙን ናይዚ ፍጻሜ እውን ብርሀት ኣብ ዝተባህለት ከባቢት ከተማ ደብረ ማርቆስን ኣብ ዝተኸየደ ናይ ድሮን ደብዳባት ወዲ ዓመትን መንፈቕን ህጻን ከም ዝርከቦም ብውሕዱ ሸሞንተ ሰላማውያን ሰባት ከም ዝተቐተሉ ኣተሓሳሲቡ። ኮሚሽን ሰብኣዊ መሰላት ኢትዮጵያ ሓይልታት ጸጥታ መንግስቲ ገዛ ገዛ እናኣተዉ ሰላማውያን ሰባት ይርሽኑ ምህላዎም ዝወቅስ ጸብጻባት እኳ እንተውጽአ መንግስቲ ዛጊት ወግዓዊ ምላሽ ኣይሃበሉን። ኣብቲ ክልል ናይ ህጹጽ እዋን ምእዋጁ ሕጊ ናይ ምኽባር ወፍሪ የካይድ ከም ዘሎ ዝገለጸ መንግስቲ ኢትዮጵያ፣ ብዛዕባ ህሉው ፖለቲካዊ፣ ወታደራዊ፣ ጸጥታውን ሰብኣውን ምዕባለታቱ ብዝምልከት ካብ ዜጋታቱ ማሕበረሰብ ዓለምን ክኽውሎ ይጽዕር ምህላው እዩ ዝውቀስ። ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዝበልናዮ መሰናድኦና ኣብዚ ወዲእና ኣለና። ምሳና ስለ ዝጸናሕኩም ብልቢ ነመስግን። በብዘለኹሞ ሰላም።